ሰላም ሰላም ዝኸበርኩም ኣሕዋት፣ ከመይ ትኾኑ? ሓውኹም መንግሴ። ሎሚ ኸዓ ካልእ ኣርእስቲ፣ ካልእ ሓሳብ ሒዘልኩም መፅየ ኣለኹ። ናይ ሎማዓንቲ ኣርእስቲ እዚኣ ኣብዚኣ ትሪእዋ ዘለኹም ስእሊ፣ እዛ ዑፍ እዚኣ ካውበርድ ትበሃል። ብትግርኛ ሽማ ኣይፈለጥኳን። ትፈልጥዋ ሰባት እንድሕር ኣለኹም ኣብ ታሕቲ ኣብ ኮመንት ጸሓፉለይ። ኣነ እውን ክፈልጣ ስለ ዝደሊ ሽማ ማለት እዩ። ዋሪ ኣይኮነትን፣ ከም ትሪእዋ ዘለኹም ኳኹ እውን ኣይኮነትን። እዛ ዑፍ እዚኣ ኣብዛ ቪድዮ ከዓ እንዳረኣኹም፣ እዛ ዑፍ እዚኣ ገዛ ምስራሕ ኣይትኽእልን እያ ወይ ከዓ ኣይትፈቱን እያ። ገዛ ዝበሃል ኣይትሰርሕን እያ። እንታይ ደኣ ክትራባሕ፣ እንቋቑሖ ክትወልድ ክትሓስብ እንከላ ወይ ግዜኣ እንድሕር ኣኺሉ ናይ እንቋቑሖ መውለዲኣ፣ ካልእ ዑፍ ዝወለደት፣ ገዛ ሰሪሓ ወሊዳ ዝሓቖፈት ዑፍ ደልያ፣ እታ ዑፍ ምስ ወጻትላ ማይ ክትሰቲ ወይ ክትበልዕ ኢላ እንድሕር ወጺኣትላ እታ ዑፍ ከይዳ ኣብቲ ታእሽሙ ትወልድ። ኣብቲ ናታ፣ ኣብታ ዝወለደት እንቋቑሖ ኣብቲ ገዝኣ ትወልደላ። ነቲ ናታ እንቋቑሖ ኸዓ ትሰብሮ፣ ነቲ ናይቲኣ ዑፍ ትሰብሮ፣ ተጽግፎ ካብቲ ናይቲኣ ዑፍ ገዛ። ብድሕሪ እዚ እንታይ እያ ትገብር እታ ዑፍ ትመጽእ? ናታ እዩ ዝመስላ፣ ትሓቕፎ። ትሓቕፎ፣ ትጫጭሕ። ምናልባት ናታ እንቋቑሖ እንድሕር ምስቲ ናታ ተሓዊሱ እንድሕር ተጫጭሑ፣ እቲ ናይቲኣ ካውበርድ ጫቑት ገጅፍ ስለ ዝኾነ ቦታ ይጸቦ እቲ ዝተጫጭሐሉ ገዛ። ደፊኡ ኸዓ የጽድፎ እሱ ኸዓ። ደሓር በይኑ፣ እቲ ካውበርድ በይኑ ዓቢ። እታ ዑፍ እንዳምፀአት መግቢ ትቕልቦ፣ ናታ እዩ ዝመስላ፣ ክሳብ ዝዓቢ ማለት እዩ። እዚ ጭሩ እዚ ወይ እዚ ዑፍ እዚ ምስ ዓበየ፣ ምንፋር ምስ ጀመረ፣ ናበይ ድኸይድ? ናብቶም ዓሌቱ፣ ናብ ካውበርድ እዩ ድኸይድ። ሕጂ ብዛዕባ እዚኣ ዑፍ እዚኣ ጽቡቕ ኣፍልጦ ክህልወኩም፣ ኣነ ጫፍ ጫፉ እየ ተንኪፈልኩም ዘለኹ። ጽቡቕ ኣፍልጦ ንክህልወኩም ኣብዚ ታሕቲ ኣብ ሊንክ ገድፈልኩም እየ። ኣቲኹም ኩልኹም ክትፈልጥዎ ጽቡቕ ይመስለኒ። ደስ ዝበለኩም ሰባት ኣቲኹም ዝያዳ ኣፍልጦ ክህልወኩም ሊንክ ገድፈልኩም እየ። ኣብኡ ኣቲኹም ረእይዎ። ሕጂ ግን ቀጥታ ናብ ታእሽሙ እየ ክወስደኩም። ልክዕ ከምዚኣ ካውበርድ ዝኾኑ ሰባት ኣብዚ ማሕበራዊ ሚድያ መሊኦም ኣለዉ። ዘይናትና እንቋቑሖ ዘሕቑፉና፣ እሞ ኸዓ ናይ ክፍኣት እንቋቑሖ የሕቑፎም ዘጫጭሑና። ንሕና ኸ ተቐቢልና፣ ሓቒፍና፣ ንጫጭሓሎም፣ ነዕብየሎም። ሕጂ እንታይ እየ ክብል ደልየ ዘለኹ? ናይ ክፍኣት እንቋቑሖ ዘሕቑፉና ሰባት ብዙሓት እዮም። ልክዕ ከምኣ ዋላ ሓንቲ ሓሳብ የብሎምን። ናቶም ዝኾነ ናተይ ዝብልዎ ሓሳብ የለን። ሓደ ሰብ ወፂኡ ክዛረብ ከሎ ካብተን ዝተዛረበን ንእሽተይ ቁንጭል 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 ኣቢሎም ወሲዶም ሓመድ ይገብርዎ። ዳርጋ ዝበዝሑ እዚኦም ናይ ክፍኣት ታእሽሙ እንድሕር ሪኦሞ፣ ዋላ ተመሊስኩም ኣብቲ ቪድዮ ናቶም ረኣይዎም፣ ዋላ ሓንቲ ሓሳብ የብሉን። እንታይ ደኣ እዩ? ሕማቕ ጸርፊ፣ ንኻልእ ሰብ ከም ትጸልእ እዮም ዝገብሩኻ። ዓሌትነት፣ ብሃይማኖት፣ ብኻልእ፣ ብጣዕሚ ብብዙሕ ነገር ብጣዕሚ ሕማቕ ትምህርቲ ተዘይኮይኑ ዋላ ሓንቲ ታእሽሙ የለን። ንሕና ግን እንታይ ክንከውን ኣለና? ነዚ ናይ ክፍኣት እንቋቑሖ ክወልዱልና ቦታ ኣይንሃቦም። ምናልባት እንተወሊዶምልና ኸዓ የእጉልዎ፣ ሓቒፍኩም ኣይትጫጭሕዎ። ካልእ ብጣዕሚ ጽቡቕ ጽቡቕ ታእሽሙ ኣሎ። ተሓቒፉ ክጫጫሕ ዝግብኦ ብዙሕ ሓሳባት ኣሎ። ስለዚ ጽቡቕ ትብልዎ ጽቡቕ ጽቡቕ ሓሳብ ሓቒፍና ኣጫጭሒና ነዕብዮ። እቲ ሕማቕ ሓሳብ ግን ነእጉሎ። ምኽንያቱ እዚ ሕማቕ ሓሳብ ሰብ ከወልደልና ኣይክእልን እዩ፣ ወይ ከዓ ሕማቕ ሓሳብ ክሕስበና ኣይክእልን እዩ ኢለ ኣይዛረብን እየ። ምኽንያቱ ኩሉ ሰብ ተጠቃሚ ኢንተርነት እዩ፣ ሞባይል ኣለዎ፣ ብላፕቶፕ ኣለዎ። እቶም ሰባት ወፂኦም ምዝራቦም ኣይተርፍን እዩ። እዝኒ ኣይሰምዕን እየ ኣይብልን እዩ፣ ዓይኒ ኣይርእን እየ ኣይብልን እዩ። ግን ርኢና ሰሚዕና ኣእምሮ ስለ ዘለና ነገናዝብ፣ ኣየናይ እቲ ጽቡቕ ኣየናይ እቲ ሕማቕ ንምረጽ። እቲ ቀደም ሰብ ካብ እንስሳ ብምንታይ ይፍለ እንድሕር ተባሂሉ በተሓሳስብኡ ይበሃል ነይሩ። ሕጂ በተሓሳስብኡ ሰብ ካብ እንስሳ ዘይኮነ ሰብ ካብ ሰብ እዩ ዝፍለይ። በተሓሳስባ ሰብ ካብ ሰብ እዩ ዝፍለይ። እዚ ንሪኦ ዘለና ማሕበራዊ ሚድያ ሕጂ ብጣዕሚ ብዙሓት ሰባት ካብ እንስሳ ዝወረደ ኣተሓሳስባ ዘለዎም እንስሳታት፣ ኣብዚ ናይ ታእሽሙ እንድሕር ሪኢኹሞ፣ ገሊኦም ኣብ ሆስፒታል ዝሰርሑ እንስሳታት ኣለዉ። ገሊኦም ናይ ፖሊስ እንስሳታት ኣለዉ። ንሕና እውን ኣብ ኤርትራ ሓደ ግዜ ኣነ ኣብ እንዳ ሃንደሳ ስለ ዝነበርኩ ኣብ ናይ ፈንጂ ስራሕ ዝሰርሑ ኣኽላባት ነይሮም። ስለዚ እንስሳ ካብ ሰብ ዝሕሽሉ ግዜ መፂኡ ኣሎ ማለት እዩ። ግን እቶም እንስሳታት ከም ናይ ሰብ ኣእምሮ የብሎምን፣ ከም ናይ ሰብ ኣይኮኑን። ካብ ዘየለ ነገር ክፈጥሩ ኣይክእሉን እዮም። ሰብ ግን ካብ ዘየለ፣ ዋላ ሓንቲ ነገር ካብ ዘየለ፣ ካብ ዜሮ ተበጊሱ ክፈጥር ይኽእል እዩ። ምኽንያቱ ዘደንቕ ኣእምሮ ተዋሂብዎ እዩ። ነዚ ዘደንቕ ኣእምሮ እንተዘይተጠቂምካሉ ካልኦት ሰባት ይጥቀማሉ። ከምዚ ሕጂ ዝበልኩኹም ከምዛ ካውበርድ፣ እቶም ካውበርድ ዝኾኑ ሰባት መፂኦም እንቋቑሖ ይወልዱልካ፣ የጫጭሑኻ፣ የዕቑፎም የጫጭሑኻ፣ ይጥቀሙልካ። ስለዚ ንሕና ንምረፅ። ኣየናይ እንቋቑሖ ሓቒፍና ክንጫጭሕ ከም ዘለና ክንመርፅ ዝግባኣና እዩ። ምኽንያቱ ዘመዛዝን ኣእምሮ ስለ ዘለና። እዚኣ ነይራ ሓበሬታ ኢሎም መዓልቲ። የቐንየለይ።